سلام زي خبركم تخاتلتي بين تي في نلوم سوني 10 شمونته ጥርስ ተዳለወ ዕለታዊ ዜናታት ይዝልኩ መጽለኹ ከወትሩ ንኽትከታተሉና እንዳዓደምኩ በቀዳምነት አርስተ ዜና ኃይለታት ምክልኻል ትግራይ መጥቃዕቲ ፈጺሞም ሰራዊት ሶማሊያ ኣብ ክልል ትግራይ ኣብ ትግራይ አማይት አሻሓት ብጥሜት ካልቁ ከም ዝኽሉ ይእመት ሱዳን ኣብ ዳርፉር ብሰንኪ ዓለታዊ ጎንፂ ዝሞቱ 80 በፂሖም አሜሪካን ሓያሎ ሃገራት ኤውሮፓን ዝተመረዘ ሩስያዊ መራሒ ተቃዋሚ ክፍታሕ ከም ዝጠለቡን ካልእን ዝድህስ ዜናታት ሒዘልኩም መጽለኹ ሰናይ ናይ ምክታል ግዜ እንዳተመነኹ ኣብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ ክትገብሩ ብኽብሪ ዕድመኩም ኃይለታት ምክልኻል ትግራይ መጥቃዕቲ ፈጺሞም ኃይለታት ምክልኻል ትግራይ ተማሊ ድሕረ ቀትሪ ኣብ ከባቢ ዓዲ ገሹ ትርከብ ንእሽተይ ቁሸት ነቲ ኣብቲ ከባቢ ዓስኪሩ ዝነበረ ወታደራት መንግስቲ ብምድባይ ሰፍ ዘይብል ክሳራ ከም ዘውረዱሉ ካብቲ ከባቢ ዝጋዋሕ ዘሎ ጸብጻባት ይረድእ እዚ ኣብ ሰዓታት ድሕረ ቀትሪ ኃይለታት ምክልኻል ትግራይ ኣብ ዝገበሩ መጥቃዕቲ መቐጸልታ ናይ ተቃልሲ ኮይኑ ሰፍ ዘይብል ክሳራ ኣውሪዱ ካብቲ ከባቢ ከም ዘልገሰ ተጠቂሱ ወገን ፌደራል መንግስቲ ነቲ ዝተወሰደሉ መጥቃዕቲ ለልዓሙ ብምንባሩ ተደራቢ ሰራዊት ከም ዝላኸ ተፈሊጡ እቲ መጥቃዕቲ ዝተኻየደሉ ቦታ ንኢትዮጵያን ኤርትራን ዘዋስን ኦማ ሓጀር ቀረባ ዝኾነ ካብ ሑመራ ናብ ሽራሮ ዝወስድ መንገዲ ዝኾነ ኣብ ዓዲ ገሹ ዝበሃል ከም ዝኾነ ተፈሊጡ ሰራዊት ሶማሊያ ኣብ ክልል ትግራይ ንዝነበረ ውግእ ከም ዝተሳተፉ ተገሊጹ እዚ ሳልሳይ ወርሕ ኣውፂሩ ዘሎ ኩናት ገና ቀጻልን ከም ዘሎ ዝፍለጥ ኮይኑ ነዚ ኣብ ክልል ትግራይ ዝካየድ ዘሎ ኩናት ብዝምልከት ሓንቲ ሶማሊላንድ ትብል ሜዳ ንንባብ ኣብ ዘቕረበቶ ኣብ ክልል ትግራይ ኣብ ዝተኸፈተ ውግእ ሶማሊያውያን ወታደራት መዝሓለ ጥይት ኮይኖም ክትብል ኣብቲ ኩናት ከም ዝተሳተፉ ተጠቂሱ ከም መግለጽ የታማዕከን ድማ ነታዕሊም ተባሂሎም ናብ ኤርትራ ተሰይዶም ዝነበሩ ናይ ሶማሊ ወታደራት ናይ 6 ወርሕ መባታው ታዕሊም ኣብ ዞባ ዓንሰባ ድሕሪ ምዕላሞም ናብቲ ክልል ትግራይ ዝተጀመረ ውግእ ከም ዝኣተውን ልዕሊ 370 ወታደራት ህይወቶም ክስኑ እንከለው ክሳብ ሕጂ ድማ ካብቲ ኩናት ዝወፀ ከም ዘይተረኸበን ሶማሊላንድ ኣብ ዓምዱ ኣስፊሩ እዞም ክሳብ 2500 ዝበፅሑ ወታደራት ሶማሊ ታዕሊም ድሕሪ ምፍጻሞም ብዶብ ኤርትራ ገይሮም ናብ ትግራይ ከም ዝኣተው ጠቂሳ ከም ዝፍለጥ ሶማሊ አንጻር ግብረ ሽበራ አልሻባብ ኣብ ትገብሮ ዘላ ቃልሲ ኤርትራ ክሳብ 10,000 ወታደራት ሶማሊ ከም ዝዓለመት ይፍለጥ እዚ ከም ዚሉ እንከሎ ካልኦን ጋሮ ኦንላይን ተባሃለ ሜዳ ንሓደ ቅድሚ ሕጂ ኣብ ትካል ሶማሊ ስለያ ኣብ ሓላፍነት ዝነበሩ ዓብዱል ሰላም ጉለት ዝበሃል በዓል መዚ ነበር ጠቂሳ ዘርጊሓቱ ዘላ ዜና እቲ ናይ ቅድም በዓል ስልጣን ኣብ ክልል ትግራይ ልዕሊ 370 ወታደራት ሶማሊ ህይወቶም ከም ዝሰኣኑ ጠቂሳ እቶም ኣብ ክልል ትግራይ ኩናት ተሳቲፎም ዝብሎም ወታደራት ሶማሊ ዕድሜኦም ካብ 20 ክሳብ 30 ከም ዝበጽሕን ካብ ከተማ ሞቃዲሾ ብሕቡእ ንታዕሊም ናብ ኤርትራ ድሕሪ ምኻዶም ብድሕሪኡ ግና ድሃዮም ከም ዝጠፍአ ተገሊጹ ቀዳማይ ሚኒስትር ኢትዮጵያ አብይ አህመድ ናይ ኤርትራ ፕሬዝዳንት ኢሳያስ አፈወርቂን ናይ ሶማሊ ፕሬዝዳንት ፎርማጆን ጥቡቅ ምሕዝነት ዘለዎም ኮይኖም ዝሓለፈ ዓመት መራሕቲ ሰለስቲን ሃገራት ኣብ ኣስመራ ተራኺቦም ዝተፈላለየ ስምዓት ክፍርሙ ከምኡውን ምሕዝነቶም ከደልድሉ ተሰማምያን ከም ዝነበሩ ዝዝከር ኮይኑ ብዛዕባ እዚ ወታደራት ሶማሊ ኣብ ኩናት ክልል ትግራይ ተሳቲፎም ንዝብል ጸብጻብ ከም መግለጺ ሶማሊ ጋርዲያን መንግስቲ ሶማሊ ነቲ መግለጺ ኣቐዲሙ ነጺጉ ከም ዝነበረ ኣብ ዓምዳ ኣስፊራ بسنك ኣብ ትግራይ ዝተወልዐ ኩናት አማይት አሻሓት ብጥሜት ካልቁ ከም ዝኽሉ ይእመት ሓደል ዓለዋይ ሓላፊ ኢትዮጵያ ምስትካላት ወሃብ ትሬዲት ኣብ ዝገበሩ ኣኺባ ኣብ ዲያሪው ካብ ዘስፈሩ ጽሑፍ ዝተረኸበ ቅዳሕ ብሰንከት ኣብ ትግራይ ዘሎ ጎንፂ አማይት አሻሓት ብጥሜት ክሞቱ ከም ዝኽሉ ኣሚቱ ብመንግስቲ ዝካየድ ምውሃድ ሕጹጽ ሃገዝ ንትግራይ ትግራይ ኢመርጀንሲ ኮኦርዲኔሽን ሴንተር ናብ ትግራይ ዘድሊ ሓገዛት ኣብ ምጽናዕ ይርከብ መንግስቲ ፌደራል ኣብ 28 ሕዳር ንመቐለ ድሕሪ ምቁጻሩ ኣብ ትግራይ ዝካየድ ዝነበረ ሰራዊት ሕጊ ምኽባር ከም ዝተዛዘመ ምግላጹ ይዝከር እንተኾነ ኣብታ ክልል ኩናት ይካየድ ምህላውን ኣብ ከባቢታት ክልል ትግራይ ዘሎ ዓድታት ብምክልኻል ኃይልታት ትግራይ ሓራዮ ጽወ ከም ዘሎ ዝፍለጥ ኮይኑ ሕሱም ሰብኣዊ ቅልውላው ምህላው ሕብራት ሃገራት ገሊጹ ሕብራት ሃገራት ዘሎ ጸብጻባት ኣብ ትክልል መግቢ ከም ዘየለን ኣብ ዕዳጋ ባእዝዩ ድሩት ቁጽሪ ከም ዝርከብ ብምጥቃስ እዚ ኻ ጉድለት ኣመጋግባ ክኽትል ይኽእል ኢሉ ምውሃድ ሕጹጽ ሓገዝ ንትግራይ ኣብ ዝወጽኦ ጸብጻብ ኣብ ትግራይ ልዕሊ 4.5 ሚልዮን ሰባት ሕጹጽ ናይ መግቢ ሓገዝ የድልዮም ኣሎ ምባሉ ሕብራት ሃገራት ኣብ ዝወጽኦ ጸብጻብ ኣስፊሩ ይርከብ ብመሰረት እቲ ልኡኽ ዝወጽኦ ጽሑፍ ምውሃድ ሕጹጽ ሓገዝ ንትግራይ ኣብ 8 ጥሪ ኣብ ዝገብሩ ኣኺባ ሓደ ካብቶም ግዝያውያን ኣማሕደርቲ ማእከላይ ዞባ ክልል ትግራይ ኣብታ ኣኺባ ተሳቲፉ ኣብ ዲያሪው ኣብ ዘስፈሩ
ጽሑፍ ኣባይታ ዘሎ ኩነታት ኣዝዩ ዘተሓሳስብ እዩ ኢሉ ንሱ ኣብቲ ጽሑፉ ዝብልዑን ዘይብልዑን ኣቑሑ ናይ ገዛ ተሰሪቖም እዮም እቶም ዘይተሰረቑ ኸኣ ዓነም እዮም ብቑልጡፍ ሕጹጽ ሓገዝ ክበጽሕ እንተዘይተኻኢሉ ኸኣ ኣማይት ኣሽሓት ብጥሜት ክሞቱ እዮም ኢሉ ኣብ ዲያርኡ ጽሒፉ ካልእ ሓላፊ ኣብ ሓደ ጥሪ ምስ ትካላት ወሃብቲ ረድኤት ተኣኪቡ ቦታታት ክንበጽሕ ኣብ ንንቀሳቐሰሉ ዝነበርና እዋን ሰባት ንሓንቲ ብሽኮቲ ክልሙንና ደድሕሪና ይጎዩ ነይሮም ምባሉ ኣብ ተጸጻፍ ሰፊሩ ኣሎ ሕብራት ሃገራት እንትርፎ ናብ ዝተወሰነ ቦታታት ናብ ዝበዝሐ ክፋላት ትግራይ ምንቅስቓስ ስለ ዘይተፈቐደ ሓገዛት ክበጽሕ ከም ዘይከኣል ይግለጽ ኣብ ዝበዝሐ ክፋላት ክልል መስመር ናይ ቴሌፎንን ኢንተርኔትን ተዓጽዩ ስለ ዘሎ እቲ ዝበሃል ዘሎ ሓበሬታ ንምርግጋጹ ኮነ ተወሳኺ ሓበሬታ ንምርካብ ኣዝዩ ኣጸጋሚ ኮይኑ ኣሎ ኤምባሲ ኢትዮጵያ ኣብ ለንደን ዓርቢ ኣብ ዝወጹ መግለጺ ሰብ መዚ ኢትዮጵያ ነቶም ሓገዝ ዘድልዮም ክሕግዙ ከም ዝደልዩ ገሊጹ እቲ ኤምባሲ ኣብ መግለጺኡ መንግስቲ ኢትዮጵያ ምስ ትካላት ወሃብቲ ረድኤት ኮይኑ ንምስራሕ ወትሩ ድልው እዩ ሰብኣዊ ሓገዛት ናብቶም ዘድልዮም ንምብጻሕ ንስልጡነት ድሕነትን ብቕዓትን ክዕንቅጽ ዝኽእል ብድሆታት ምስ መሻርክቲ ኮይኑ ክዝተየሉ እንኮላይን ኢሉ ሓይልታት ምክልኻል ፌደራላዊ መንግስቲ ኢትዮጵያ ኣብ ትግራይ ዝነበረ ማዓስከራቱ ብሓይልታት ትግራይ መጥቃዕቲ ተፈጺሙ ብምባል ወፍሪ ምኽባር ሕጊ ከም ዘካየድ ብምእዋጅ ኣብ መጀመርታ ሰሙን ወርሒ ሕዳር ነቶም ንትግራይ ዝመርሑ ሓለፍቲ ህዝባዊ ወያነ ሓርነት ትግራይ ኣብ ሕጊ ከም ዘቕረቦም ገሊጹ ቀዳማይ ሚኒስተር አብይ አሕመድ ነቶም ገበረኛታት ዝበሎም ናብ ሕጊ ምቕራብ ተመጣጣኒ ሓይሊ ከም ዝተደቀሙ እዩ ዝገልጽ ርእሰ ከተማ ክልል ትግራይ ኣብ መወዳእታ ወርሒ ሕዳር ብሰራዊት ፌደራል ኣብ ትሕቲ ቁጽር ድሕሪ ምእታዋ ነቶም ሓለፍቲ ሕወሓት ዝነበሩ ንምሓዝ ገና ስርሒታት ይካየድ ከም ዘሎ እዩ መንግስቲ ዝገልጽ ንሳቶም ገና ነቶም ወረርቲ ዝበልዎም ክሳብ መወዳእታ ከም ዝገጥምዎም እዮም ዝዛረቡ ሱዳን ኣብ ዳርፉር ብሰንኪ ዓሌታዊ ጎንፂ ዝሞቱ ሰባት 80 በፂሖም ኣብ ሱዳን ኣብ ዞባ ምዕራብ ዳርፉር ብሰንኪ ኣብ መንጎ ዝተፈላለዩ ዓሌታት ዝተፈጠረ ጎንፂ 80 ሰባት ከም ዝሞቱ ማዕከን ዜና ሱዳን ሱናህ ንማሕበር ዶካትር ጠቒሱ ጸብጺቡ እቲ ኣብ ርእሰ ከተማ እታ ዞባ ዝኾነት ኢል ጄኔና ዝተወልዐ ጎንፂ ኣብ ዝነበረ ዕግርግር ሓደ ዓረብ ተወጊኡ ምማቱ ሲዒቡ ዝመጸን እዩ ነዚ ሲዒቡ ኣብቲ ክልል ኣዋጅ ህጹጽ እዋን ተነቢሩሎ ቀዳማይ ሚኒስተር ዓብደላ ሐምዶክ ድማ ነቲ ተፈጢሩ ዘሎ ዘጻሪ መርማሪ ጉጅለ ናብቲ ከባቢ ከም ዝሰደድ ኣፍሊጡ ኣብ ዳርፉር ኣብ 2003 ዓ.ም ዝተጀመረ ጎንፂ ንምፍታሕ ስምዕ እኳ እንተገበረ ሚልዮናትን ክስደዱ ምኽንያት ኮይኑ ይጸኒሑ ዝርከብ ኣብቲ ከባቢ ንኣስታት 13 ዓመታት ኣብ ዝጸንሐ ዓቃብ ሰላም ድሕሪ ምውፁ 3 ሰሙን ኣብ ዘይመልእ ግዜ እዩ ኣብ ዝሓለፈ ዓመት ኣብቲ ከባቢ ዓረብ ሰብ ክሳገም ምስ ዓሌት ዓረብ ዘይኮነ ተመሳሳሊ ጎንፂ ኣጋጢሙ ነይሩ እዩ ኣብ ቀረባ እዋን ዘጓነፈ ጎንፂ ኣብ መንጎ ማዓስከር ዝርከቡ ተመዘናበልቲ ክኸውን ከሎ ኣብኡ ድማ ኣስታት 100 ሰባት ቆሲሎም ነይሮም ወኪል ዜና AFP ከም ዝበሎ እቲ ባእሲ ኣብ መንጎ ክልተ ሰብኡት ዝተጀመረ ኮይኑ ቀስ ብቐስ ዕጡቓት ተሓዊሶምዎ ኣብቲ ዝሓለፈ ዓመት ንመብዛሕትኡ ተጻብእቲ ጉጅለታት ዘካተተ ናይ ሰላም ስምዑን ተፈሪሙ ነይሩ ጎንፂ ዳርፉር ኣብ እዋን ስልጣን ፕሬዚደንት ኦማር አልበሺር ዝተጀመረ ኮይኑ ኣብ 2019 ካብ ስልጣኑ ከም ዝተኣለየ ዝፍለጥ እዩ ብሰንኪ እቲ ጎንፂ ድማ ዓለም ለኸ ቤት ፍርዲ ገበናት ኩናት ICC ነቲ ፕሬዚደንት ነበር ብሰንኪ ዝተፈጸመ ገበን ዓሌት ምጽላት ናብ ሕጊ ከቕርቦ ይደሊ ነይሩ ኣብ አንጻር እቲ ፕሬዚደንት ነበር ዝካየድ ዝነበረ ተቃውሞ ፍትሒ ንግዳያት ዳርፉር ዝብል ይርከቦ ነይሩ ኣብቲ ምንቅስቓስ ኣብ ቅድሚት ኮይኑ ዝሰርሕ ዝነበረ ማሕበረሰብ ሞያተኛታት ሱዳን ድማ እቲ መሰጋገሪ መንግስቲ ኣብቲ ዞባ ኣብ ልዕሊ ፋሉል ዝንቀሳቐሱ ኣለዉ ዝበሎም ዕጡቓት ስጉምቲ ክወስድ ከተሓሳስብ ከም ዝጸንሐ ሱና ሓቢሩ ኣሜሪካን ሓያሎ ኤውሮጳን ዝተመረዘ ሩስያዊ መራሒ ተቃዋሚ ክፍታሕ ጠሊቦም ኣሜሪካን ሓያሎ ሃገራት ኤውሮጳን ነቲ ናብ ሃገሩ ኣብ ዝተመለሰሉ እዋን ኣብ ቀይዲ ዝኣተው ሩስያዊ መራሒ ተቃዋሚ ክፍታሕ ጠሊቦም እቲ ፕሬዚደንት ሩስያ ቭላድሚር ፑቲን ብምንቃፍ ዝፍለጥ እንድሕሪ ምምራዙ ኣብ ጀርመን ክሕከም ዝጸንሐ ኣሌክስ ናቫልኒ ናብ ርእሰ ከተማ ሞስኮ ምስ ተመለሰ እዩ ተኣሲሩ ሚኒስተር ጉዳያት ወጻኢ ሩስያ ሰርጌይ ላቫሮቭ ፖለቲከኛታት ምዕራባውያን ሃገራት ናይ ውሽጢ ጸገማቶም ንምሽፋን ነቲ ኩነታት ይጥቀምሉ ኣለዉ ብምባል ነቲ ዘቐረቦ ኩናኔ ተቃዊምዎ ንሱ መንግስቲ ሩስያ ከም ዝተመረዘ እኳ እንተተኸሰሰ ቤተ መንግስቲ ክሬምሊን ግን ኢድ ከም ዘይብሉ እዩ ብምግላጽ ነቲ ክሲ ክነጽጎ ጸኒሑ እቲ ወዲ 44 ዓመት ፖለቲከኛ ኣብ መዕርፎ ነፈርቲ ሸርሜቴቮ ካብ ዝርከብ መፈተሺ ፓስፖርት እዩ ብፖሊስ ተወሲዱ ናቫልኒ ካብ በርሊን መምላሱ ሲዒቡ ዋላ እኳ ባሕሻሓት ዝቝጸሩ ሰባት ኣብ ሞስኮ ኣብ ዝርከብ መዕርፎ ነፈርቲ ክቕበልዎ እንተተጸበዩ እታ ሒዛቶ ዝመጸት ነፋሪት ኣንፈታ ቀይራያ ኣሌክስ ናቫልኒ ነቲ ኣብ ዝሓለፈ ዓመት ካብ ሞት ስለ ዝተረፈሉ ምምራዝ ንሰብ መዚ ሩስያ እዩ ዝነቅፍ ናይ ምርመራ ጋዜጠኛታት እውን ንክሲ እዚ መራሒ ተቃውሞ ዘራጉድ ጸብጻባት ኣቃሊሖም እዮም ሕብረት ኤውሮጳ ፈረንሳይን ጣልያንን ድማ ኣሌክሲኒ ናቫልኒ ብህጹጽ ክፍታሕ ጸዊዐን ኣለዋ ኣማኻሪ ሃገራዊ ጸጥታ ምሩጽ ፕሬዚደንት ጆ ባይደን ዝኾነ ጄክ ሱሊቫን እውን ነዚ ተግባር ተቃዊምዎ እዩ
ክሬምሊን ኣብ ልዕሊ ናቫልኒ ዝፈጸመቶ መጥቃዕቲ ገሰሰብኦ መሰል ኣይኮነን ድምጾም ክስማዕ ንዝደልዩ ሩሳውያን ጸርፊዩ ኢሉ ጄክ ሱሊቫን ኣሌክስ ናቫሊ ኣብቲ ዝሓለፈ ወርሒ ነሓሰ ኣብ ውሽጢ ሃገር ኣብ ዝነበሩ በረራ ኣብ ሰርቢያ ምስ ተመረዘ ብህጹጽ ናብ ጀርመን ከይዱ ክሕከም ከም ዝጸንሐ ይፍለጥ ኣብ ጀርመን ተሓኪሙ ምስ ሓወየ ድማ ናብ ሩስያ ከም ዝምለስ ኣፍሊጡ ዋላ እኳ ናብ ሩስያ ምስ ኣተወ ክእሰር ከም ዝኽእል መጠንቀቕታ ይበጽሖ እንተነበሩ ንሱ ግና ብመንገዲ ኣየር ፓቤዳ ተጓዒዙ ኣብታ ንሱ ዝተጓዓዘ ዘላ ነፋሪት ጋዜጠኛ ቢቢሲ አንድሬ ኮዞንኮ ተሓዊሱ ብዙሓት ጋዜጠኛታት ነይሮም ይኹን እምበር እታ ነፋሪት ቅድሚ ምዕላባ ኣብራሪታ ነፋሪት ቴክኒካዊ ጸገም ከም ዘጋጠም ምግላጹ ሲዕቡ እታ ነፋሪት ካብ መዕርፎ ነፈርቲ ቪንኮቮ ናብ ሸርሜንቴቮ ኣንፈታ ቀይራ ናቫልኒ ኣብ ሸርሜንቴቮ ምስ ወረደን ኣብ ቀይዲ ቅድሚ ምውዓሉን ቅድሚ ሒደት ደቃይቅ ንደገፍቱን መራኸብቲ ሓፋሽን ትኽክል ምዃነይ እፈልጥ እየ ዝፍርሖ ነገር የለን ብዙሕ ተጸቢኹም ንዲኹም ክብል ተዛሪቡ መራኸብቲ ሓፋሽ ሩስያ ንናቫልኒ ሓዊሱ ቀንዲ መሻርክቱ ሊዮቦቭ ሶቦሉን ከም ዝተኣሰረ ኣቃልሐን ኣለዋ ዝኸበርኩም ተኸታተልቲ ቤንቲቪ ሎሚ ዝብልናዮ መሰናዶና ኣብዚ ወዲና ኣለና ምሳና ስለ ዝጽናሕኩም ብልቢ ነመስግን ሰናይ ንዓኹም